سلام كما تخونو كبرات تخطاتلتي FBN استوديو نلومي 18 تحساس كل تشحن إسران حموشتن حموس قطري زتدالو زيناتات حزالكم قريبا لخو بقدام نتبتاتهم منغست إيرترا مس أمريكان هاجرات أوروبا زصنحو حرفاف دبلوماسيا وركب نمحياش زنك أسقسل زل وان أبتا هاجر مبصعت كاير زلا منيستر قدات وصاش ودن مس سبب سلطانات مزررابام بصحفة هزبويان حارنة تقراي منغست فيدرال أبلع كلل تقراي زقوبرو زلو قطبا وصغطتاتن مقراص باجتن أبتا كلل كبير قطبا ونسب أون قرولاو كم زفترة بمتقاس نوعل بريتريا أب حدقا زودق تقبار مخانو بتري مخنانون بريزيدنت غزيو ممحدار تاكللون آديس أبابا مقتاون زواز حابريتام زوبا قرنا أفريقيا قداي كويناتن بوليتيكاون وتهدراون متفنان كوينو حيلتات الزوبا صمدن لفنتن مفتار لعلن تحتن كبلو آبزر رأيو لزلو وان منيسترات مكلخال سوماليان جبوتن ركب مكيادوم روسيا أبلعلي آبالات كيدان سمين أتلانتيك زخونا هاجرات معراب أوروبا متقعتي كتكايد كم تخل وتهدرو تنتنتي آبز قلت لزلو وان بريطانيا نفرت وقعا آب تتنقق صنحن منسيات تهاجر ناب سراويت كختتن ساوعيت مغرابا زبلون كالوتن زيناتات حزلكم قريبا لقو كسب مودات همسايس انحهم كتكاتاتلو بخبري يعدم أب إيرترا مبصحت كايد زلا منيستر قدات وصاش ودن مسب سلطان إيرترا تزراريبام تمالي نابرئسة كتماس مرازات منيستر ماريا مالمرس تنر غارد مس إيرترا ومزنع عثمان صالح زركوبم لعلوة سب سلطان إيرترا زتراخبت كوينام أبتي أب بيصفت منيستر عثمان استخايد ركب كلتي وقنات بزعبا معبالتا زباقرن أفريقا كومون سلام ستان كيح بحري كمز تزراربو منغستو معكن زينا حبيرن تام منيستر دحر نوح وانا بإيرترا مبصح زكايدت لعلويتي شودناويت بعالت سلطان كوينام كلتيوم منيسترات بزعبا كلتا أو زمدناتاتهم كمز تزراربون اتسابصاب تغيسهم دبلوماسيا زمدنا استوكول مناس مران 10 عامتات بسنكو قديا سبا مسلات حرفي في مصنحو زفلت كوينم بفلاي نايتين العلي 25 عامتات أب محيور تسويرو زل غازيطنيا داويت إساقون كاندي كابتي نكلتين هاجرات كسحب زصنحه قدائم حاده كاب مسرت غازيطا ستيت زنبره داويت ناي كلتين هاجرات زيغنه زلو خوينم شودن اب زتفلالي اوانات بزعبا هلواتو كتحاتتن نكفتح صعرتات كتكايدن صنيحه ام اتا نكلته معالتات اب تهاجر كم تصنح زتغلصت اوروباويت بعالت سلطان بزعبا ماسرت داويت اساق مس سب مزي إيرترا دغيما كم تزراربون تغليصلهم اتا منيستر قدم حجي مسب سلطان إيرترا اب زكايدو تركبات تغازيطنيا قونسلاو اغولغلوت شودن كركبن بعين سبعون ترايو كاب قيد كفتحن صويع منبرا يغلص شودن اب 2014 مست غداين كالن بزتحاز نحد إيرتراو دبلوماسيا اب ستوكهولم كم زسغوغوت يذكر سب مزي إيرترا اب زقربا وانا عمتات اب قيد زصنحو اسرات مفتحهم نبوزحات سدرابيتات غديات ماسرتي تسفا اسنيقو كم زلو يغلص تنلعل 23 عامتات تحير زركب داويت إساق نناصنت مغلاص حسابات بزغوبرتو وفاينت شلما سبا مسلات شودن مالت إيدل ستام تعاويت منبارون يذكر بصحفة هزبويان حارنة تقراي هو حات منغست فيدرال أبلع كلل تقراي زغوبرو زلو قطبا وزغطتاتن مقراص باجتن أبتا كلل كبير قطباون سباون قرولاو كم زفتره بعابي ون نتي اب حدار 2022 زتبصح سممع بريتوريا اب كبير حتو زوتو كم زخونه تمالي اماسيو اب زوص مغلصي افليطوم منغست فيدرال ناب غزياو منغست تግራይ كسدو زغبو زنبره باجت نزحلفه 2 ورح سلازي سددو سرحتنياتات منغست دومز كخفلو كم زي كالون هوحات اب مغلصيو انصيروم كموصي تخا اغلغلو سرعات عنا تمرتي قرب ماين كالن تاكلل صغما غاطيمو كم زلو ابت زوص مغلص وسيخو افليطوم
ኣብ ክልል ትግራይ ኣብ መጀመርታ ዝወርሒ ዳርጋና ኣስታት ክልተ ኣዋርሕ ካብ መንግስቲ ፌደራል ዝመጽእ ባጀት ከምዝየለ ሓላፊ ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ንቢቢሲ ገሊጻ ምንባራ ዝዝከር ኮይኖም ብዘይካዚ መንግስቲ ፌደራል ንኹሉ ሕሳብ ባንክታት ትካላት እግሪ ምትካል ትግራይ ትእምት ምዕጻዎ ንቁጠባዊ ምንቅስቓስ እታ ክልል ብኸቢድ ከም ዝጸለዎ ብምግላጽ መንግስቲ ንሕሳባት ትእምት ዝዓጸወሉ ኣገባብ ዝኾነ ሕጋዊ መንገዲ ዘይተኸተለ ምዃኑ እቲ መግለጺ ኣነጺሮም ዳይሬክተር ቦርድ ትእምት ዶክተር አብርሃም ተኸስተ ቅድሚ ሰሙን ምስ ቢቢሲ ኣብ ዝጎበሮ ቃለ መሕተት ኣብ ትካላት ትእምት ኣስታት 20,000 ዝኾኑ ሰራሕተኛታት ከም ዘለዉ ብምሕባር እዞም 20,000 ብማእከላይ ግምጋም ን5 ሰባት ከም ዝኣልዩ ብምግላጽ 100,000 ዝኸውን ሰብ ድራር እለቱ ካብተን ትካላት ምዃኑ ኣብሪሆም ቤት ጽሕፈት ህዝባዊ ወያነ ሓርነት ትግራይ ህወሓት ብወገኖም ትካላት ትእምት ሕሳብን ምድስካሎ ዓሰርተታት ኣሽሓ ሰራሕተኛታት ናይተን ትካላት መሃየኦም ክኽፈሉ ከም ዘይከኣሉን ሓያለ ስድራ ቤታት ናብ ዝኸፈ ቁጠባዊ ዓዘቕቲ ተሸሚመን ከም ዘለዋ ኣነጺሮም ብተወሳኺ መንግስቲ ፌደራል ንዝሓለፈ 10 ዋርሕ ነዳዲ ናብታ ክልል ከም ዘይሰደደ ብምሕባር እዚ ንጽላት መጓዓዝያ ብኸቢድ ሓሲዎ ከም ዘሎን ኣምቡላንሳት ከይተረፋ ብሕጽረት ነዳዲ ክንቀሳቐሳ ከም ዘይከኣላን ኣብቲ መግለጺ ሰፊሩሎም እዚ ብምልኡ ኣብ መንጎቶም ፍረምቲ ውዕል ፕሪቶሪያ ዝኾኑ ህወሓትን መንግስቲ ፌደራልን ምትእምማን ከም ዘይህሉን ንስምምዕ ፕሪቶሪያ ኣብ ሓደጋ ዘእቱን ከም ዝኾነ ዝገልጽ ቤት ጽሕፈት ህዝባዊ ወያነ ሓርነት ትግራይ ነዚ ጉዳይ ሓስቲ ውዕል ፕሪቶሪያን ማሕበረሰብ ዓለምን ቅጽበታዊ ኣቓልቦ ክህብዎ ጸዊዑ بمسرت وعل بريتوريا منغست فيدرال اتي زتسمامعلو نمغلبات ቁጠባዊ ሕውየት ማሕበራዊ ኣገልግሎትን ካልእ ኣገደስቲ ጽላታትን ዝውዕል ዘቋረጹ ባጀት ናብ ንቡር ክመልሶ ዝጸውዐ መግለጺ ህወሓት ሰላም ዝከባቢ ንኽወሓስ ቁልጡፍ ምትእትታው ማሕበረሰብ ዓለምን ኣው ሓስቲ ኣካላትን ክግበር ከም ዘለዎ ብጥብቂ የተሓሳስብ ኢሎም ሓላፊት ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ኣብ መጀመርታ ዝወርሒ ምስ ቢቢሲ ኣብ ዝገበረቶ ቃለ መሕተት ካብቲ ጠጠዊሉ ዘሎ ባጀት ሓደ 844 ሚሊዮን ብር ካፒታል ባጀት እናተባህለ ዝጽዋዕ እቲ ክልል ብሓላፍነት ዘመሓድሮ ገንዘብ መንግስቲ ፌደራል ማለት ድሕሪ ኩናት ትግራይ በብወርሑ ዝኽፈል ከኣቱ ከም ዘይከኣለውን ገሊጸ እያ بحافشا أبز عامة 2018 بقوصاصرا ግዕዝ ንትግራይ ዝተመደበ 18.8 ቢልዮን ብር ጥሙር ባጀት ን12 ኣዋርሕ ተኻፊሉ በብወርሕ ዝላኣኽ ዝነበረ ኮይኖም ካብ ጥቅምቲ ጀሚሩ ግን ጠጠዊሉ ከም ዘሎ ኣረዲኣ እዚ ከምዚልን ከሎ ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ምስ ሰብ ስልጣን ፌደራላዊ መንግስቲ ኢትዮጵያ ንምዝርራብ ትማሊ ናብ አዲስ አበባ ከም ዝኸደ ቤት ጽሕፈት ግዚያዊ ምምሕዳር ትግራይ ኣፍሊጡሎም እቲ ፕሬዚደንት ምስ መንግስቲ ፌደራል ክዘራረበሎም ካብ ዝኽእል ቀንዲ ዛዕባታት እውን ጉዳይ ባጀት ክኸውን ከም ዝኽእል እዩ ጠቒሶም እቲ ካልእ ጀነራል ታደሰ ወረደ ምስ መንግስቲ ፌደራል ክዘራረበሉ ዝኽእል ዛዕባን እቲ ዛጊት መፍትሒ ዘይተረኽቦ ጉዳይ ምምላስ ተፈናቐልቲ ምዕራብ ትግራይ ክኸውን ከም ዝኽእል ትጽቢት ይግበር ኣብቲ ካብ ቤት ጽሕፈት ግዚያዊ መንግስቲ ክልል ትግራይ ዝወፀ መግለጺ ኣብ ኣጠቓላሊ ጉዳያት ምስ ፌደራል መንግስቲ ንምዝታይ ሓደ ልኡኽ ሒዙ ከም ዝተበገሰ ዝሓበረ ኮይኖም እዚ ዝኸውን ዘሎ ኣብ መንጎ ክልቲኦም ወገናት ዘሎ ጸጥታዊ ዘይምትእምማን ናብ ደግሲ ኩናት ከየምርሕ ስክፍታታት ፈጢሩ ኣብ ዘለወሉ እዋን እዩ ሚኒስትር ምክልኻል ፌደራል መንግስቲ ሶማሊያ ኣሕመድ ሙዓሊም ፊቂ ንሚኒስትር ምክልኻል ሪፐብሊክ ጅቡቲ ሓሰን ዑመር መሐመድ ሎሚ ኣብ መቃዲሾ ኣብ ዝርከብ ቤት ጽሕፈቱ ተቐቢሉ ኣዘራሪቦም ሚኒስትር ምክልኻል ጅቡቲ ኣብ መበል 35 ስሩዕ ዓኼባ ቤት ምኽሪ ሚኒስትራት ምክልኻልን ድሕነትን ድልው ሓይሊ ምብራቕ ኣፍሪቃ ንምስታፊው ናብ ርእሰ ከተማ መቃዲሾ ኣትዩ ዘሎ ክልቲኦም ሚኒስትራት ኣብ ዓውድታት ጸጥታን ምክልኻልን ስትራቴጂካዊ ምትሕባር ምሕያል ዘተኮረ ኩለ መድያው ዘተ ምክያዶም ዝገለጸ ማዕከን ዜና ጋረወ ኦንላይን እቲ ዘተ ብተወሳኺ ኣብ ቀርኒ ኣፍሪቃ ምርግጋእን ሰላምን ንምርግጋጽ ዝግበር ጻዕርታት ንምስምማዕ ዝዓለመ ሰፊሕ ዞባዊ ምትሕባር ኣመልኪቱ ከም ዘለዓለ ጠቒሶም ዞባ ቀርኒ ኣፍሪቃ ግዳይ ኩናትን ወተሃደራውን ፖለቲካውን ምትፍናን ኮይኑ ኣብ ዝርከበሉ ዘሎ እዋን ሓይልታት እቲ ዞባ ጽምዶን ልፍንትን ንምፍጣር ላዕልን ታሕትን ክብሉ ይረኣዩ ኣለዉ Sons and daughters, colleagues, veterans will all have a part to play, to build, to serve, and if necessary, to fight.
ሩስያ ኣብ ልዕሊ ኣባላት ኪዳን ሰሜን ኣትላንቲክ ዝኾና ሃገራት ምዕራብ ኤውሮጳ መጥቃዕቲ ከተካይድ ከም ትኽእል ወተሃደራዊ ተንተንቲ ኣብ ዝገልጹሉ ዘለዉ እዋን ብሪጣንያ ነፈርቲ ውግኣ ኣብ ተጠንቀቕ ክጸንሓ ኣዚዛ ሓይሊ ኣየር እታ ሃገር 300 ብሪቲሽ ሮያል ኣየር ፎርስ ማለት ራፍ ኣብ ልዑል ናይ ተጠንቀቕ ኩነታት ክጸንሓ ብምእዛዝ ብዝተፈላለዩ ምኽንያታት ተንቀሳቒሶም ዘለዉ ኣባላት ሓይሊ ኣየር እውን ናብ ቦቶም ክምለሱ ጸዊዑሎም ሓለቓ ስታፍ ምክልኻል እታ ሃገር ማርሻል ሪቻርድሰን ናይተን ብ16 ታሕሳስ 2025 ብቴሌቭዥን ኣብ ዘሕለፎ መልእኽቲ ብወገኖም ሓይሊ ኣየር ሰራዊት ምክልኻልን ሓይሊ ባሕርን ንዝኾነ ዝፍኖ መጥቃዕቲ ንምምካን ኣብ ጽቡቕ ቁመና ምህላዎም ብምግላጽ እንተኾነ እታ ሃገር ብዙሓት ኣባላት ሰራዊት ክህልዋ ስለ ዝግባእ መንእስያት ናብ ሰራዊት ክጽምበሩ ጸዊዖም ካብ ሩስያ ክፍነወልና ንዝኽእል መጥቃዕቲ ምክልኻል ሓላፍነት መላእ ሕብረተሰብ ብሪጣንያ እዩ ዝበለ እቲ ወተሃደራዊ ኣዛዚ ዕላማና ውግእ ንምውጋድ ምዃኑ ንማንም ዘይክወሎ ሓቂኡ እንተኾነ ግና ሰላም ንምዕቃብ ዝኽፈል ዋጋ እናወሰኸ እዩ ዝመጽእ ዘሎ ክብል ኣተሓሳሲቦም ሩስያ ቅድሚ 2027 ኣብ ልዕሊ ዝኾነት ኣባል ኪዳን ሰሜን ኣትላንቲክ መጥቃዕቲ ክትከፍት ተኽእሎታት ከም ዘሎ ዝገለጸ እቲ ማርሻል ኣወዳትና ዋልድን ብሪጣንያ ወትሩ ድልዋት ኮይኖም ክጸንሑ እውን መልእኽቲ ኣሕሊፎም ሩስያ ዓጢቓቶ ዘላ ወተሃደራዊ ኣጽዋር ኣዝዩ ምዕቡልን ስጋእ ዝፈጥርን ምዃኑ ዘይሓብአ እቲ ማርሻል ወለዲ ደቆም ምስ ወተሃደራዊ ኢንዱስትሪታት ብሪጣንያ ተጸምቢሮም ክሰርሑ እውን ከተባብዑ ተላብዩ